ገዛ ኣይጸንሖን። ደብዳቤ ገዲፍሉ ኸኣ ክደልዮ ከም ዝወጸ ነገሮ። ጂሚ መጺኣ ኸኣ ኣቦኡ ክደልዮ ኢሉ ከም ዝወጸን ኣብ ባሕሪ ጃልባ ሰጢማቶ ዓሳ ከም ዝወሓጦ ነገረቶ። እዮም ነቦኡ ከድሕኑ ወጹ። ኣቦ፣ ኣቦ እንዳበለ ኸኣ ኣብቲ ባሕሪ ህምብስ ነበረ። ኬፒቶ ኣብ ውሽጢ ባሕሪ ዓሳ ረብሒጥዎ ስለ ዝነበረ፣ ኣብቲ ውሽጢ ዓሳ ኮይኑ፣ "ፒኖኪዮ፣ ፒኖኪዮ" ብምባል ኣድሃየ። ፒኖኪዮ ኣቦኡ ኣብ ውሽጢ ዓሳ ከም ዘሎ ፈሊጡ ኸኣ ናብቲ ውሽጢ ዓሳ ኣተወ። ክልቲኦም ተራኸቡ። ከመይ ክወጹ ከም ዘለዉ ኸኣ ሓሰቡ እሞ፣ ኣብቲ ውሽጢ ዓሳ ኮይኖም ሓዊ እናኸሱ። እቲ ሓዊ ምስ ተናኸሰ ኸኣ፣ እቲ ዓሳ ተፊኡ ኣውጽኦም። ብሓንሳብ ተሓጒሶም ከኣኒ፣ ኣዝዮም ባህ እንዳበሎም ንገዛ ተመለሱ። "ይቕሬታ ኣቦይ፣ ኣነ ንስኻ ድበልካኒ ነገራት ኣይሰማዕኹኻን፣ ዝሃብካኒ ገንዘብ ኣብ ገይረ እየ። ናብ ቤት ትምህርቲ ድበልካኒ ከኣኒ ናብ ካልእ ቦታ ብምኻድ ኣጉሂካ እሞ ይቕሬታ ግበረለይ" ከኣ በሎ። ክልቲኦም ከኣ ብይቕሬታ ልቢ ተቐራረቡ እሞ ኣቦኡ ከኣ ብጣዕሚ ደስ በሎ። ኣብ ገዛ ኮፍ ምስ በሉ ከኣኒ እታ መልኣኽ መጺኣ፣ "ፒኖኪዮ፣ ሕጂ ንስኻ ንፉዕ እሙን ቆልዓ ምዃንካ ኣመስኪርካ ኢኻ እሞኒ፣ ሕጂ ህያብካ ክህበካ እየ" ብምባል ከኣ እታ በትሪ ኣዋዛወዘታ እሞ ፒኖኪዮ ኸኣ ናብ ሓቀኛ ወዲ ሰብ ተለወጠ። ኬፒቶ ኸኣ "ወደይ" ኢሉ ሕቑፍ ኣበሎ እሞ፣ "ሕልመይ ጋህዲ ኮይኑለይ" ኢሉ ኣዝዩ ተሓጎሰ። ፒኖኪዮ ኸኣ "ካብ ሕጂ ኩሉ ክእዘዘካን እየ ኣቦ" ብምባል ክልቲኦም ብሓንሳብ ሕጉስ ናብራ ጀመሩ። ቅድሚ ብዙሕ ዓመታት ኣብ ሓንቲ ንእሽተይ ከተማ ጌፒቶ ዝበሃል ሰራሕ ዕንጸይቲ ነበረ። ንሱ ብዕንጸይቲ ዝተሰርሑ መጻወቲ ይሸይጥ ነበረ። ኩሉ ኸኣ እቲ ንሱ ዝሰርሖ ስራሓት ብጣዕሚ፣ ጌፒቶ ውላድ ክህልዎ ኸኣ ኩሉ ግዜ ይምነ ነበረ። ሓደ መዓልቲ በተን ወሓላሉ ኣእዳዉ ገይሩ ሓደ ዘደንቕ ባምቡላ ሰርሐ እሞ፣ "ኦ፣ ንዓኻ ኾነ ከም ውሉደይ ደዕብየካ ባምቡላ ኢኻ" ብምባል ፒኖኪዮ ሰመዮ። ምስ መሰየ ኸኣ ቁሩብ ቀም ኣበለ እሞ፣ ብሕልሙ ኸኣ ሓንቲ መልእኽተኛ መጽኣት። "ጌፒቶ፣ ብፈጠራ ስራሕኻ ንብዙሓት ማሪኽካ ኢኻ እሞ፣ ሕጂ ነቲ ጽቡቕ ስራሕኻ ሽልማት ክህበካ እየ" ብምባል እታ መልእኽተኛ ነታ በትሪ ባምቡላ እምበረ። ባምቡላ ኸኣኒ ህይወት ዘሪኡ ሓፍ በለ። "ይቐነለይ" ኢሉ ኸኣ ኣመስገና። "ሕጂ ድንቀሳቐስን ድስዕስዕን ፍጡር እየ" ኸኣ በላ። "እወ፣ ሕጂ ንስኻ ህይወት ኣሎካ። ንፉዕ ቆልዓ ክትከውን ኣለካ። ኣቦኻ ተኣዘዝ። ኩሉ ግዜ ንሱ ዝበለካ ኸኣ ክትሰምዕ ኣለካ። ንፉዕ ቆልዓ ከም ዝኾንካ ተመስኪርካ ፍሉይ ህያብ ክህበካ እየ" በለቶ። ፒኖኪዮ ኸኣ "ብሓቂ ሕራይ ክሰምዖ እየ" በላ። ጌፒቶ ፒኖኪዮ ኣብ ጎኑ ኮፍ ኢሉ ረኸቦ እሞ፣ ዓይኑ ቃሕ ሰም ብምባል ብኣግርሞት ጠመቶ። "ዋእ፣ ባምቡላይ ህይወት ኣሎካ?" ኸኣ በሎ። ፒኖኪዮ፣ "እወ ኣቦ፣ ህይወት ኣለኒ" በሎ። ጌጲቶ ኸኣ ብምግራም ሕቑፍ ኣቢሉ ንፒኖኪዮ ሰዓሞ። "ኣነ ክኣምን ኣይከኣልኩን፣ ከመይ ገይሩ ክኸውን?" ብምባል ከኣ ኣዝዩ ተደነቐ። ጌጲቶን ፒኖኪዮን ከኣ ፒኖኪዮ ትምህርቲ ዝጅምረሉ ግዜ በጽሐ። "ባባ፣ ሕጂ ትምህርቲ ክኸይድ እየ፣ ጥራዝን ርሳስን ግዝኣለይ።" "እወ፣ ብርግጽ ክገዝኣልካ እየ" በሎ። ፒኖኪዮ ኸኣ በቲ ኣቦኡ ዝሃቦ ገንዘብ ጥራውዝ ንኽገዝእ ንግዳም ወጸ። ኣብ መንገዲ ሓደ ተንኮለኛ ተኹላን ድሙን ረኣይዎ። ገንዘብ ከም ዘለዎ ሪኦም ከኣ፣ "እዚ ደኣ ስራሕ ናበይ ይኸይድ ኣሎ? ከታልሎ ኢና" ኢሎም ቀረብዎ። "ንትምህርቲ ዝኸውን ጥራዝ ትገዝእ?" "ኦ፣ ንምንታይ እዚ ገንዘብ ፓስተ ገዚእና ብሓንሳብ ዘይንበልዖ?" "ኖ፣ ኖ፣ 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 ጥራዝ እየ ክገዝእ" በሎም። "እዚ ቆልዓ ኣይፈልጥን እዩ፣ ክንሰርቆ ንኽእል ኢና" ኢሎም ከኣ፣ "ጥራዝ ክትገዝእ ትኽእል ኢኻ፣ ግን እዚ ገንዘብ እንድሕር ኣብ መሬት ተኺልካዮ፣ ገንዘብካ ክበዝሓልካ እዩ" በልዎ። ንሱ ኸኣ፣ "ኣሃ፣ ከምኡ ገንዘበይ ይበዝሓ፣ ገንዘብካ ኣዝዩ ብዙሕ ክኸውን እዩ።" ጂሚ ግን ኣብ መንጎ መጺኣ፣ "ኖ፣ ኖ፣ ኖ በሎም" በለቶ። ፒኖኪዮ ግን ኣይሰምዓን። "ንዓናይ ኣበይ ከም ትዘርኦ ኸኣ ክነርእየካ ኢና" ኢሎም ከኣ ወሰድዎ። ንበይኑ ኣብ ጽምዋ ቦታ ምስ በጽሐ ግን እቲ ገንዘብ መንጢሎሞ ሃደሙ። ፒኖኪዮ ንበይኑ ኮይኑ ኣዝዩ ሓዘነ። ሽዑ እታ መልኣኽ መጺኣ፣ "እንታይ ተፈጥረ ፒኖኪዮ?" ንሱ ኸኣ፣ "ንትምህርቲ ዝኸውን ጥራዝ ክትገዝእ እንዳበልኩ ክልተ ተንኮለኛ ገንዘብ።" ሽዑ ንሽዑ ኸኣ ኣፍንጭኡ ነውሐት። "ኣፍንጫይ፣ ኣፍንጫይ" ከኣ በለ። "ፒኖኪዮ፣ ተሃሲኻ ኩሉ ግዜ ኣፍንጫኻ ትነውሕ። ሓቂ ተዛረብካ።" ፒኖኪዮ ኸኣ ሓቂ ክዛረብ ጀመረ። ኣፍንጭኡ ኸኣ ናብ ንቡር ተመልሰት። "ሕጂ ሓቂ ተዛሪብካ። ሓሶት ጌጋ እዩ። እስኻ እሙን ክትከውን ኣለካ። ምሽ ኢለካ ነይረ። ሕጂ ኣቦኻ ኣብ ገዛ ተሻቒሉ ስለ ዘሎ ንገዛ ተመለስ" ኢላቶ ኸኣ ተሰወረት። ፒኖኪዮ ንገዛ እንዳተመለሰ ኣብ መንገዲ ካልእ መሓዛ ረኸበ እሞ፣ "ፒኖኪዮ፣ ፒኖኪዮ" ኢላ ቀረባ ምጽእ ኢላ፣ "ኣብ ሲነማ ኣዝዩ ዓቢ ዝኾነ ምርኢት ኣሎ። ኩሉ ሰብ ኣብኡ ተኣኪቡ ኣሎ። ከኣ ክትከውን ኢኻ" በለቶ። ፒኖኪዮ ብሓንሳብ ናብቲ ሲነማ ኣብቲ መድረኽ ደየበ እሞ ኩሉ ሰብ ብዓውታ ተቐበሎ። ፒኖኪዮ ኣብ መንጎ ዝገበሮ ጌጋ ተረድኦ እሞ ብጉያ ወጺኡ ኸኣ ንገዝኡ ናብ ኣቦኡ ኸደ። ኣቦኡ ግን ኣብ ገዛ ኣይጸንሖን። ደብዳቤ ገዲፍሉ ኸኣ ክደልዮ ከም ዝወጸ ነገሮ። ጂሚ መጺኣ ኸኣ ኣቦኡ ክደልዮ ኢሉ ከም ዝወጸን ኣብ ባሕሪ ጃልባ ሰጢማቶ ዓሳ ከም ዝወሓጦ ነገረቶ። ብስንባደ ኸኣ ክልቲኦም ነቦኡ ከድሕኑ ወጹ። ኣቦ፣ ኣቦ እንዳበለ ኸኣ ኣብቲ ባሕሪ ህምብስ ነበረ። ጌፔቶ ኣብ ውሽጢ ባሕሪ ዓሳ ረብሒጥዎ ስለ ዝነበረ፣ ኣብቲ ውሽጢ ዓሳ ኮይኑ "ፒኖኪዮ፣ ፒኖኪዮ" ብምባል ኣድሃየ። ፒኖኪዮ ኣቦኡ ኣብ ውሽጢ ዓሳ ከም ዘሎ ፈሊጡ ኸኣ ናብቲ ውሽጢ ዓሳ ኣተወ። ረኸቡ። ከመይ ክወጹ ከም ዘለዉ ኸኣ ሓሰቡ እሞ ኣብቲ ውሽጢ ዓሳ ኮይኖም ሓዊ እናኸሱ። እቲ ሓዊ ምስ ተናኸሰ ኸኣ እቲ ዓሳ ተፊኡ ኣውጽኦም። ብሓንሳብ ተሓጒሶም ከኣኒ ኣዝዮም ባህ እንዳበሎም ንገዛ ተመለሱ። "ይቕሬታ ኣቦይ፣ ኣነ ንስኻ ድበልካኒ ነገራት ኣይሰማዕኹኻን። ድሃብካኒ ገንዘብ ኣብ ሰረቕቲ ከም ዝውሰድ ገይረ እየ። ናብ ቤት ትምህርቲ ድበልካኒ ከኣኒ ናብ ካልእ ቦታ ብምኻድ ኣጉሂካ እሞ ይቕሬታ ግበረለይ" ከኣ በሎ። ክልቲኦም ከኣ ብይቕሬታ ልቢ ተቐራረቡ እሞ ኣቦኡ ከኣ ብጣዕሚ ደስ በሎ። ኣብ ገዛ ኮፍ ምስ በሉ ከኣኒ እታ መልኣኽ መጺኣ፣ "ሕጂ ንስኻ ቆልዓ፣ እሙን ቆልዓ ምዃንካ ኣመስኪርካ ኢኻ እሞኒ፣ ሕጂ ህያብካ ክህበካ እየ" ብምባል ከኣ እታ በትሪ ኣዋዛወዘታ እሞ ፒኖኪዮ ኸኣ ናብ ሓቀኛ ወዲ ሰብ ተለወጠ። ጌፒቶ ኸኣ "ወደይ" ኢሉ ሕቑፍ ኣበሎ እሞ "ሕልመይ ጋህዲ ኮይኑለይ" ኢሉ ኣዝዩ ተሓጎሰ። ፒኖኪዮ ኸኣ "ካብ ሕጂ ኩሉ ግዜ ክሰምዓካን ክእዘዘካን እየ ኣቦ" ብምባል ክልቲኦም ብሓንሳብ ሕጉስ ናብራ ጀመሩ። ቅድሚ ብዙሕ ዓመታት ኣብ ሓንቲ ንእሽተይ ከተማ ጌፒቶ ዝበሃል ሰራሕ ዕንጸይቲ ነበረ። ንሱ ብዕንጸይቲ ዝተሰርሑ መጻወቲ ይሸይጥ ነበረ። ኩሎም ቆልዑ ኸኣ እቲ ንሱ ዝሰርሖ ስራሓት ብጣዕሚ ይፈትውዎ ነበሩ። ጌፒቶ ውላድ ኣይነበሮን። ውላድ ክህልዎ ኸኣ ኩሉ ግዜ ይምነ ነበረ። ሓደ መዓልቲ በተን ወሓላሉ ኣእዳዉ ገይሩ ሓደ ዘደንቕ ባምቡላ ሰርሐ እሞ፣ "ኦ፣ ንዓኻ ንወላ ሓደ ሰብ ኣይህቦን እየ፣ ከም ውሉደይ ደዕብየካ ባምቡላ ኢኻ" ብምባል ፒኖኪዮ ሰመዮ። ምስ መሰየ ኸኣ ቁሩብ ቀም ኣበለ እሞ፣ ብሕልሙ ኸኣ ሓንቲ መልእኽተኛ መጽኣት። "ጌፒቶ፣ ብፈጠራ ስራሕኻ ንብዙሓት ማሪኽካ ኢኻ እሞ፣ ሕጂ ነቲ ጽቡቕ ስራሕኻ ሽልማት ክህበካ እየ" ብምባል፣ እታ መልእኽተኛ ነታ ታምራታዊት በትሪ ኣብ ርእሲ እቲ ባምቡላ ኣንበረታ። እቲ ባምቡላ ኸኣኒ ህይወት ዘሪኡ ሓፍ በለ። "የቐንየለይ" ኢሉ ኸኣ ኣመስገና። "ሕጂ ድንቀሳቐስን ዝስዕስዕን ፍጡር እየ" ኸኣ በላ። "እወ፣ ሕጂ ንስኻ ህይወት ኣሎካ። ንፉዕ ቆልዓ ክትከውን ኣለካ። ኣቦኻ ተኣዘዝ። ኩሉ ግዜ ንሱ ዝበለካ ኸኣ ክትሰምዕ ኣለካ። ንፉዕ ቆልዓ ከም ዝኾንካ ተመስኪርካ፣ ፍሉይ ህያብ ክህበካ እየ" በለቶ። ፒኖኪዮ ኸኣ፣ "ብሓቂ? ሕራይ፣ ነቦይ ኩሉ ግዜ ክሰምዖ እየ" በላ። ጌፒቶ ምስ ነቕሐ፣ ፒኖኪዮ ኣብ ጎኑ ኮፍ ኢሉ ረኸቦ እሞ፣ ዓይኑ ቃሕ ሰም ብምባል ብኣግርሞት ጠመቶ። "ዋእ፣ ባምቡላይ ህይወት ኣሎካ?" ኸኣ በሎ። ፒኖኪዮ፣ "እወ፣ ኣቦ፣ ህይወት ኣለኒ" በሎ። ጌፒቶ ኸኣ ብምግራም ሕቑፍ ኣቢሉ ንፒኖኪዮ ሰዓሞ። "ኣነ ክኣምን ኣይከኣልኩን፣ ከመይ ገይሩ ክኸውን?" ብምባል ከኣ ኣዝዩ ተደነቐ። ጌፒቶን ፒኖኪዮን ከኣ ብሓንሳብ ምንባር ጀመሩ። ፒኖኪዮ ትምህርቲ ዝጅምረሉ ግዜ በጽሐ። "ባባ፣ ሕጂ ትምህርቲ ክኸይድ እየ፣ ጥራዝን ርሳስን ግዝኣለይ።" "እወ፣ ብርግጽ ክገዝኣልካ እየ" በሎ። ፒኖኪዮ ኸኣ በቲ ኣቦኡ ዝሃቦ ገንዘብ ጥራውዝ ንኽገዝእ ንግዳም ወጸ። ኣብ መንገዲ ሓደ ተንኮለኛ ተኹላን ድሙን ረኣይዎ። ገንዘብ ከም ዘለዎ ሪኦም ከኣ፣ "እዚ ደኣ እቲ ወዲ ሰራሕ ዕንጨይቲ ናበይ ይኸይድ ኣሎ? ገንዘቡ ከነታልሎ ኢና" ኢሎም ቅርብ ኢሎም ሓተትዎ። "ንትምህርቲ ዝኸውን ጥራዝ ትገዝእ?" "ኦ፣ ንምንታይ እዚ ገንዘብ ፓስተ ገዚእና ብሓንሳብ ዘይንበልዖ?" "ኖ፣ ኖ፣ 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 ጥራዝ እየ ክገዝእ" በሎም። "እዚ ቆልዓ ኣይፈልጥን እዩ፣ ክንሰርቆ ንኽእል ኢና" ኢሎም ከኣ፣ "ጥራዝ ክትገዝእ ትኽእል ኢኻ፣ ግን እዚ ገንዘብ እንድሕር ኣብ መሬት ተኺልካዮ፣ ገንዘብካ ክበዝሓልካ እዩ" በልዎ። እሱ ኸኣ፣ "ኣሃ፣ ከምኡ ዘይኸውን ገንዘበይ ይበዝሓለይ?" "እወ፣ ገንዘብካ ኣዝዩ ብዙሕ ክኸውን እዩ።" ጂሚ ግን ኣብ መንጎ መጺኣ፣ "ኖ፣ ኖ፣ ኖ በሎም" በለቶ። ፒኖኪዮ ግን ኣይሰምዓን። "ንዓናይ ኣበይ ከም ትዘርኦ ኸኣ ክነርእየካ ኢና" ኢሎም ከኣ ወሰድዎ። ንበይኑ ኣብ ጽምዋ ቦታ ምስ በጽሐ ግን እቲ ገንዘብ መንጢሎሞ ሃደሙ። ፒኖኪዮ ንበይኑ ኮይኑ ኣዝዩ ሓዘነ። ሽዑ እታ መልኣኽ መጺኣ፣ "እንታይ ተፈጥረ ፒኖኪዮ?" ንሱ ኸኣ፣ "ነቲ ጥራይ ኸድኩ፣ ክልተ ተንኮለኛታት ገንዘበይ ሰሪቖምኒ" በላ። ሽዑ ንሽዑ ኸኣ ኣፍንጭኡ ነውሐት። "ኣፍንጫይ፣ ኣፍንጫይ" ከኣ በለ። "ፒኖኪዮ፣ ተሓሲኻ ኩሉ ግዜ ኣፍንጫኻ ትነውሕ። ሓቂ ተዛረብ" በላ። ፒኖኪዮ ኸኣ ሓቂ ክዛረብ ጀመረ። ኣፍንጭኡ ኸኣ ናብ ሕጊብካ። "ሓሶት ጌጋ እዩ። እስኻ እሙን ክትከውን ኣለካ፣ ንፉዕ ክትከውን ኣለካ ምሽ ኢለካ ነይረ? ሕጂ ኣቦኻ በዛ ተሻቒሉ ስለ ዘሎ ንገዛ ተመለስ" ኢላቶ ኸኣ ተሰወረት። ፒኖኪዮ ንገዛ እንዳተመለሰ ኣብ መንገዲ ካልእ መሓዛ ረኸበ እሞ፣ "ፒኖኪዮ፣ ፒኖኪዮ" ኢላ ቀረባ ምጽእ ኢላ፣ "ኣብ ሲነማ ኣዝዩ ዓቢ ዝኾነ ምርኢት ኣሎ። ኩሉ ሰብ ኣብኡ ተኣኪቡ፣ ናብኡ ተኸይድካ ኸኣ" በለቶ። ፒኖኪዮ ኸኣ ኣይተማትአን። ብሓንሳብ ናብቲ ሲነማ ኣትዮም ከኣ ኣብቲ መድረኽ ደየበ እሞ፣ ኩሉ ሰብ ብዓውታ ተቐበሎ። ፒኖኪዮ ኣብ መንጎ ዝገበሮ ጌጋ ተረድኦ እሞ፣ ብጉያ ወጺኡ ኸኣ ንገዝኡ ናብ ኣቦኡ ከደ። ኣቦኡ ግን ኣብ ገዛ ኣይጸንሖን። ደብዳቤ ገዲፍሉ ኸኣ ክደልዮ ከም ዝወጸ ነገሮ። ጂሚ መጺኣ ኸኣ ኣቦኡ ወጸን ኣሰጢማቶ ዓሳ ከም ዝወሓጦ ነገረቶ። ብስንባደ ኸኣ ክልቲኦም ነቦኡ ከድሕኑ ወጹ። ኣቦ፣ ኣቦ እንዳበለ ኸኣ ኣብቲ ባሕሪ ህምብስ ነበረ። ጌፒቶ ኣብ ውሽጢ ባሕሪ ዓሳ ውሒጥዎ ስለ ዝነበረ፣ ኣብቲ ውሽጢ ዓሳ ኮይኑ፣ "ፒኖኪዮ፣ ፒኖኪዮ" ብምባል ኣድሃየ። ፒኖኪዮ ኣቦኡ ኣብ ውሽጢ ዓሳ ከም ዘሎ ፈሊጡ ኸኣ ናብቲ ውሽጢ ዓሳ ኣተወ። ክልቲኦም ተራኸቡ። ከመይ ክወጹ ከም ዘለዉ ኸኣ ሓሰቡ እሞ፣ ኣብቲ ውሽጢ ዓሳ ኮይኖም ሓዊ እናኸሱ፣ እቲ ሓዊ ምስ ተናኸሰ ኸኣ እቲ ዓሳ ተፊኡ ኣውጽኦም። ብሓንሳብ ተሓጒሶም ከኣኒ ኣዝዮም ባህ እንዳበሎም ንገዛ ተመለሱ። ይቕሬታ ኣቦይ፣ ኣነ ንስኻ ድበልካኒ ነገራት ኣይሰማዕኹኻን። ድሃብካኒ ገንዘብ ኣብ ሰረቕቲ ከም ድውሰድ ገይረ እየ። ናብ ቤት ትምህርቲ ድበልካኒ ከኣኒ ናብ ካልእ ቦታ ብምኻድ ኣጉሂካ እሞ ይቕሬታ ግበረለይ ከኣ በሎ። ክልቲኦም ከኣ ብይቕሬታ ልቢ ተቐራረቡ እሞ ኣቦኡ ከኣ ብጣዕሚ ደስ በሎ። ኣብ ገዛ ኮፍ ምስ በሉ ከኣኒ እታ መልኣኽ መጺኣ፣ ፒኖኪዮ፣ ሕጂ ንስኻ ንፉዕ ቆልዓ፣ እሙን ቆልዓ ምዃንካ ኣመስኪርካ ኢኻ እሞኒ፣ ሕጂ ህያብካ ክህበካ እየ ብምባል ከኣ እታ በትሪ ኣዋዛወዘታ እሞ ፒኖኪዮ ኸኣ ናብ ሓቀኛ ወዲ ሰብ ተለወጠ። ጌፒቶ ኸኣ ወደይ ኢሉ ሕቑፍ ኣበሎ እሞ ሕልመይ ጋህዲ ኮይኑለይ ኢሉ ኣዝዩ ተሓጎሰ። ፒኖኪዮ ኸኣ ካብ ሕጂ ኩሉ ግዜ ክሰምዓካን ክእዘዘካን እየ ኣቦ ብምባል ክልቲኦም ብሓንሳብ ሕጉስ ናብራ ጀመሩ። ቅድሚ ብዙሕ ዓመታት ኣብ ሓንቲ ንእሽተይ ከተማ ጌፒቶ ዝበሃል ሰራሕ ዕንጸይቲ ነበረ። ንሱ ብዕንጸይቲ ዝተሰርሑ መጻወቲ ይሸይጥ ነበረ። ኩሎም ቆልዑ ኸኣ እቲ ንሱ ዝሰርሖ ስርሓት ብጣዕሚ ይፈትውዎ ነበሩ። ጌፒቶ ውላድ ኣይነበሮን። ኩሉ ግዜ ሓደ መዓልቲ በተን ወሓላሉ ኣእዳዉ ገይሩ ሓደ ዘደንቕ ባምቡላ ሰርሐ እሞ፣ ኦ፣ ንዓኻ ንወላ ሓደ ሰብ ኣይህቦን እየ፣ ከም ውሉደይ ደዕብየካ ባምቡላ ኢኻ ብምባል ፒኖኪዮ ሰመዮ። ምስ መሰየ ኸኣ ቁሩብ ቀም ኣበለ እሞ ብሕልሙ ኸኣ ሓንቲ መልእኽተኛ መጽኣት። ጌፒቶ ፈጠራ ስራሕኻ ንብዙሓት ሕጂ ሽልማት ክህበካ እየ ብምባል እታ መልእኽተኛ ነታ ታምራታዊት በትሪ ኣብ ርእሲ እቲ ባምቡላ ኣንበረታ። እቲ ባምቡላ ኸኣኒ ህይወት ዘሪኡ ሓፍ በለ። የቐንየለይ ኢሉ ኸኣ ኣመስገና። ሕጂ ድንቀሳቐስን ድስዕስዕን ፍጡር እየ ኸኣ በላ። እወ፣ ሕጂ ንስኻ ህይወት ኣሎካ። ንፉዕ ቆልዓ ክትከውን ኣለካ። ኣቦኻ ተኣዘዝ። ኩሉ ግዜ ንሱ ዝበለካ ኸኣ ክትሰምዕ ኣለካ። ንፉዕ ቆልዓ ከም ዝኾንካ ተመስኪርካ ፍሉይ ህያብ ክህበካ እየ በለቶ። ፒኖኪዮ ኸኣ ብሓቂ ሕራይ ነቦይ ኩሉ ግዜ ክሰምዖ እየ በላ። ጌፒቶ ምስ ነቕሐ ፒኖኪዮ ኣብ ጎኑ ኮፍ ኢሉ ረኸቦ እሞ ዓይኑ ቃሕ ሰም ብምባል ብኣግርሞት ጠመቶ። ዋእ፣ ባምቡላይ ህይወት ኣሎካ ኸኣ በሎ። ፒኖኪዮ እወ ኣቦ ህይወት ኣለኒ በሎ። ጌፒቶ ኸኣ ብምግራም ሕቑፍ ኣቢሉ ንፒኖኪዮ ሰዓሞ። ኣነ ክኣምን ኣይከኣልኩን፣ ከመይ ገይሩ ክኸውን ብምባል ከኣ ኣዝዩ ተደነቐ። ኤጲቶን ፒኖኪዮን ከኣ ብሓንሳብ ምንባር ጀመሩ። ፒኖኪዮ ትምህርቲ ዝጅምረሉ ግዜ በጽሐ። ባባ፣ ሕጂ ትምህርቲ ክኸይድ እየ፣ ጥራዝን ርሳስን ግዝኣለይ። እወ፣ ብርግጽ ክገዝኣልካ እየ፣ በሎ። ፒኖኪዮ ኸኣ በቲ ኣቦኡ ዝሃቦ ገንዘብ ጥራውዝ ንኽገዝእ ንግዳም ወጸ። ኣብ መንገዲ ሓደ ተንኮለኛ ተኹላን ድሙን ረኣይዎ። ገንዘብ ከም ዘለዎ ሪኦም ከኣ፣ እዚ ደኣ እቲ ወዲ ሰራሕ ዕንጨይቲ ናበይ ይኸይድ ኣሎ? ገንዘቡ ከነታልሎ ኢና ኢሎም ቅርብ ኢሎም ሓተትዎ። ንትምህርቲ ዝኸውን ጥራዝ ትገዝእ? ዋው፣ ንምንታይ እዚ ገንዘብ ፓስተ ገዚእና ብሓንሳብ ዘይንበልዖ? ኖ፣ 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 ጥራዝ እየ ክገዝእ በሎም። እዚ ቆልዓ ኣይፈልጥን እዩ፣ ክንሰርቆ ንኽእል ኢና ኢሎም ከኣ፣ ጥራዝ ክትገዝእ ትኽእል ኢኻ፣ ግን እዚ ገንዘብ እንድሕር ኣብ መሬት ተኺልካዮ ገንዘብካ ክበዝሓልካ እዩ በልዎ። እሱ ኸኣ፣ ኣሃ፣ ከምኡ ዘይኸውን ገንዘበይ ይበዝሓለይ። እወ፣ ገንዘብካ ኣዝዩ ብዙሕ ክኸውን እዩ። ጂሚ ግን ኣብ መንጎ መጺኣ፣ ኖ፣ ኖ፣ ኖ በሎም በለቶ። ፒኖኪዮ ግን ኣይሰምዓን። ንዓናይ ኣበይ ከም ትዘርኦ ኸኣ ክነርእየካ ኢና ኢሎም ከኣ ወሰድዎ። ንበይኑ ኣብ ጽምዋ ቦታ ምስ በጽሐ ግን እቲ ገንዘብ መንጢሎሞ ሃደሙ። ፒኖኪዮ ንበይኑ ኮይኑ ኣዝዩ ሓዘነ። ሽዑ እታ መልኣኽ መጺኣ፣ እንታይ ተፈጥረ ፒኖኪዮ? ንሱ ኸኣ ንትምህርቲ ድኸውን ጥራዝ ክትገዝእ እንዳኸድኩ ክልተ ተንኮለኛታት ገንዘበይ ሰሪቖምኒ በላ። ሽዑ ንሽዑ ኸኣ ኣፍንጭኡ ነውሐት። ኣፍንጫይ፣ ኣፍንጫይ ከኣ በለ። ፒኖኪዮ፣ ተሓሲኻ ኩሉ ግዜ ኣፍንጫኻ ትነውሕ። ሓቂ ተዛረብካ። ፒኖኪዮ ኸኣ ሓቂ ክዛረብ ጀመረ። ኣፍንጭኡ ኸኣ ናብ ንቡር ተመልሰት። ሕጂ ሓቂ ተዛሪብካ። ሓሶት ጌጋ እዩ። እስኻ እሙን ክትከውን ኣለካ። ንፉዕ ክትከውን ኣለካ፣ ምሽ ኢለካ ነይረ። ሕጂ ኣቦኻ ኣብ ገዛ ተሻቒሉ ስለ ዘሎ ንገዛ ተመለስ ኢላቶ ኸኣ ተሰወረት። ፒኖኪዮ ንገዛ እንዳተመለሰ ኣብ መንገዲ ካልእ መሓዛ ረኸበ እሞ፣ ፒኖኪዮ፣ ፒኖኪዮ ኢላ ቀረባ ምጽእ ኢላ፣ ኣብ ሲነማ ኣዝዩ ዓቢ ዝኾነ ምርኢት ኣሎ። ኩሉ ሰብ ኣብኡ ተኣኪቡ ኣሎ። ንስኻ ናብኡ ተኸይድካ ኸኣ ህቡብ ክትከውን ኢኻ በለቶ። ፒኖኪዮ ኸኣ ኣይተማትአን። ብሓንሳብ ናብቲ ሲነማ ኣትዮም ከኣ ኣብቲ መድረኽ ደየበ እሞ ኩሉ ሰብ ብዓውታ ተቐበሎ። ፒኖኪዮ ኣብ መንጎ ዝገበሮ ጌጋ ተረድኦ እሞ ብጉያ ወጺኡ ኸኣ ንገዝኡ ናብ ኣቦኡ ከደ። ኣቦኡ ግን ኣብ ገዛ ኣይጸንሖን። ደብዳቤ ገዲፍሉ ኸኣ ክደልዮ ከም ዝወጸ ነገሮ። ጂሚ መጺኣ ኸኣ ኣቦኡ ክደልዮ ኢሉ ከም ዝወጸን ኣብ ባሕሪ ጃልባ ሰጢማቶ ዓሳ ከም ዝወሓጦ ነገረቶ። ብስንባደ ኸኣ ክልቲኦም ነቦኡ ከድሕኑ ወጹ። ኣቦ፣ ኣቦ እንዳበለ ኸኣ ኣብቲ ባሕሪ ህምብስ ነበረ። ጌፔቶ ኣብ ውሽጢ ባሕሪ ዓሳ ረብሒጥዎ ስለ ዝነበረ፣ ኣብቲ ውሽጢ ዓሳ ኮይኑ፣ "ፒኖኪዮ፣ ኪዮ" ብምባል ኣድሃየ። ፒኖኪዮ ኣቦኡ ኣብ ውሽጢ ዓሳ ከም ዘሎ ፈሊጡ ኸኣ ናብቲ ውሽጢ ዓሳ ኣተወ። ክልቲኦም ተራኸቡ። ከመይ ክወጹ ከም ዘለዉ ኸኣ ሓሰቡ እሞ፣ ኣብቲ ውሽጢ ዓሳ ኮይኖም ሓዊ እናኸሱ። እቲ ሓዊ ምስ ተናኸሰ ኸኣ፣ እቲ ዓሳ ተፊኡ ኣውጽኦም። ብሓንሳብ ተሓጒሶም ከኣኒ፣ ኣዝዮም ባህ እንዳበሎም ንገዛ ተመለሱ። "ይቕሬታ ኣቦይ፣ ኣነ ንስኻ ዝበልካኒ ነገራት ኣይሰማዕኩኻን። ዝሃብካኒ ገንዘብ ኣብ ሰረቕቲ ከም ዝውሰድ ገይረ እየ። ናብ ቤት ትምህርቲ ዝበልካኒ ከኣኒ ናብ ካልእ ቦታ ብምኻድ ኣጉሂካ እሞ ይቕሬታ ግበረለይ" ከኣ በሎ። ክልቲኦም ከኣ ብይቕሬታ ልቢ ተቐራረቡ እሞ ኣቦኡ ከኣ ብጣዕሚ ደስ በሎ። ኣብ ገዛ ኮፍ ምስ በሉ ከኣኒ እታ መልኣኽ መጺኣ፣ "ፒኖኪዮ፣ ሕጂ ንስኻ ንፉዕ ቆልዓ፣ እሙን ቆልዓ ምዃንካ ኣመስኪርካ ኢኻ እሞኒ፣ ሕጂ ህያብካ ክህበካ እየ" ብምባል ከኣ እታ በትሪ ኣዋዛወዘታ እሞ ፒኖኪዮ ኸኣ ናብ ሓቀኛ ወዲ ሰብ ተለወጠ። ጌፔቶ ኸኣ "ወደይ" ኢሉ ሕቑፍ ኣበሎ እሞ፣ "ሕልመይ ጋህዲ ኮይኑለይ" ኢሉ ኣዝዩ ተሓጎሰ። ፒኖኪዮ ኸኣ "ካብ ሕጂ ኩሉ ግዜ ክሰምዓካን ክእዘዘካን እየ ኣቦ" ብምባል ክልቲኦም ብሓንሳብ ሕጉስ ናብራ ጀመሩ። ቅድሚ ብዙሕ ዓመታት ኣብ ሓንቲ ንእሽተይ ከተማ ጌፒቶ ዝበሃል ሰራሕ ዕንጨይቲ ነበረ። ንሱ ብዕንጨይቲ ዝተሰርሑ መጻወቲ ይሸይጥ ነበረ። ኩሎም ቆልዑ ኸኣ እቲ ንሱ ዝሰርሖ ስራሓት ብጣዕሚ ይፈትውዎ ነበሩ። ጌፒቶ ውላድ ኣይነበሮን። ውላድ ክህልዎ ኸኣ ኩሉ ግዜ ይምነ ነበረ። ሓደ መዓልቲ በተን ወሓላሉ ኣእዳዉ ገይሩ ሓደ ዘደንቕ ባምቡላ ሰርሐ እሞ፣ "ኦ፣ ንዓኻ ንወላ ሓደ ሰብ ኣይህቦን እየ፣ ከም ውሉደይ ደዕብየካ ባምቡላ ኢኻ" ብምባል ፒኖኪዮ ሰመዮ። ምስ መሰየ ኸኣ ቁሩብ ቀም ኣበለ እሞ፣ ብሕልሙ ኸኣ ሓንቲ መልእኽተኛ መጽኣት። "ጌፒቶ፣ ብፈጠራ ስራሕኻ ንብዙሓት ማሪኽካ ኢኻ እሞ፣ ሕጂ ነቲ ጽቡቕ ስራሕኻ ሽልማት ክህበካ እየ" ብምባል፣ እታ መልእኽተኛ ነታ ታምራታዊት በትሪ ኣብ ርእሲ እቲ ባምቡላ ኣንበረታ። እቲ ባምቡላ ኸኣኒ ህይወት ዘሪኡ ሓፍ በለ። "የቐንየለይ" ኢሉ ኸኣ ኣመስገና። "ሕጂ ድንቀሳቐስን ድስዕስዕን ፍጡር እየ" ኸኣ በላ። "እወ፣ ሕጂ ንስኻ ህይወት ኣሎካ። ንፉዕ ቆልዓ ክትከውን ኣለካ። ኣቦኻ ተኣዘዝ። ኩሉ ግዜ ንሱ ዝበለካ ኸኣ ክትሰምዕ ኣለካ። ንፉዕ ቆልዓ ከም ዝኾንካ ተመስኪርካ ፍሉይ ህያብ ክህበካ እየ" በለቶ። ፒኖኪዮ ኸኣ "ብሓቂ? ሕራይ፣ ነቦይ ኩሉ ግዜ ክሰምዖ እየ" በላ። ጌፒቶ ምስ ነቕሐ ፒኖኪዮ ኣብ ጎኑ ኮፍ ኢሉ ረኸቦ እሞ ዓይኑ ቃሕ ሰም ብምባል ብኣግርሞት ጠመቶ። "ዋእ፣ ባምቡላይ ህይወት ኣሎካ?" ኸኣ በሎ። ፒኖኪዮ "እወ ኣቦ፣ ህይወት ኣለኒ" በሎ። ጌፒቶ ኸኣ ብምግራም ሕቑፍ ኣቢሉ ንፒኖኪዮ ሰዓሞ። "ኣነ ክኣምን ኣይከኣልኩን፣ ከመይ ገይሩ ክኸውን?" ብምባል ኸኣ ብሓንሳብ ምንባር ጀመሩ። ፒኖኪዮ ትምህርቲ ዝጅምረሉ ግዜ በጽሐ። "ባባ፣ ሕጂ ትምህርቲ ክኸይድ እየ፣ ጥራዝን ርሳስን ግዝኣለይ።" "እወ፣ ብርግጽ ክገዝኣልካ እየ" በሎ። ፒኖኪዮ ኸኣ በቲ ኣቦኡ ዝሃቦ ገንዘብ ጥራውዝ ንኽገዝእ ንግዳም ወጸ። ኣብ መንገዲ ሓደ ተንኮለኛ ተኹላን ድሙን ረኣይዎ። ገንዘብ ከም ዘለዎ ሪኦም ከኣ፣ "እዚ ደኣ እቲ ወዲ ሰራሕ ዕንጨይቲ ናበይ ይኸይድ ኣሎ? ገንዘቡ ከነታልሎ ኢና" ኢሎም ቅርብ ኢሎም ሓተትዎ። "ንትምህርቲ ዝኸውን ጥራዝ ትገዝእ?" "ኦ፣ ንምንታይ እዚ ገንዘብ ፓስተ ገዚእና ብሓንሳብ ዘይንበልዖ?" "ኖ፣ ኖ፣ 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 ጥራዝ እየ ክገዝእ" በሎም። "እዚ ቆልዓ ኣይፈልጥን እዩ፣ ክንሰርቆ ንኽእል ኢና" ኢሎም ከኣ፣ "ጥራዝ ክትገዝእ ትኽእል ኢኻ፣ ግን እዚ ገንዘብ እንድሕር ኣብ መሬት ተኺልካዮ ገንዘብካ ክበዝሓልካ እዩ" በልዎ። እሱ ኸኣ፣ "ኣሃ፣ ከምኡ ዘይኸውን ገንዘበይ ይበዝሓለይ?" "እወ፣ ገንዘብካ ኣዝዩ ብዙሕ ክኸውን እዩ።" ጂሚ ግን ኣብ መንጎ መጺኣ፣ "ኖ፣ ኖ፣ ኖ በሎም" በለቶ። ፒኖኪዮ ግን ኣይሰምዓን። "ንዓናይ ኣበይ ከም ትዘርኦ ኸኣ ክነርእየካ ኢና" ኢሎም ከኣ ወሰድዎ። ንበይኑ ኣብ ጽምዋ ቦታ ምስ በጽሐ ግን እቲ ገንዘብ መንጢሎሞ ሃደሙ። ፒኖኪዮ ንበይኑ ኮይኑ ኣዝዩ ሓዘነ። ሽዑ እታ መልኣኽ መጺኣ፣ "እንታይ ተፈጥረ ፒኖኪዮ?" ንሱ ኸኣ፣ "ንትምህርቲ ዝኸውን ጥራዝ ክገዝእ እንዳኸድኩ ክልተ ተንኮለኛታት ገንዘበይ ሰሪቖምኒ" በላ። ሽዑ ንሽዑ ኸኣ ኣፍንጭኡ ነውሐት። "ኣፍንጫይ፣ ኣፍንጫይ" ከኣ በለ። "ፒኖኪዮ፣ ተሃሲኻ ኩሉ ግዜ ኣፍንጫኻ ትነውሕ። ሓቂ ተዛረብካል።" ፒኖኪዮ ኸኣ ሓቂ ክዛረብ ጀመረ። ኣፍንጭኡ ኸኣ ናብ ንቡር ተመልሰት። "ሕጂ ሓቂ ተዛሪብካ። ሓሶት ጌጋ እዩ። እስኻ እሙን ክትከውን ኣለካ። ንፉዕ ክትከውን ኣለካ ምሽ ኢለካ ነይረ። ሕጂ ኣቦኻ ኣብ ገዛ ተሻቒሉ ስለ ዘሎ ንገዛ ተመለስ" ኢላቶ ኸኣ ተሰወረት። ፒኖኪዮ ንገዛ እንዳተመለሰ ኣብ መንገዲ ካልእ መሓዛ ረኸበ እሞ፣ "ፒኖኪዮ፣ ፒኖኪዮ" ኢላ ቀረባ ምጽእ ኢላ፣ "ኣብ ሲነማ ኣዝዩ ዓቢ ዝኾነ ምርኢት ኣሎ። ኩሉ ሰብ ኣብኡ ተኣኪቡ ኣሎ። ንስኻ ናብኡ ተኸይድካ ኸኣ ህቡብ ክትከውን ኢኻ" በለቶ። ፒኖኪዮ ኸኣ ኣይተማትአን። ብሓንሳብ ናብቲ ሲነማ ኣትዮም ከኣ ኣብቲ መድረኽ ደየበ እሞ ኩሉ ሰብ ብዓውታ ተቐበሎ። ፒኖኪዮ ኣብ መንጎ ዝገበሮ ጌጋ ተረድኦ እሞ ብጉያ ወጺኡ ኸኣ ንገዝኡ ናብ ኣቦኡ ኸደ። ኣቦኡ ግን ኣብ ገዛ ኣይጸንሖን። ደብዳቤ ገዲፍሉ ኸኣ ክደልዮ ከም ዝወጸ ነገሮ። ጂሚ መጺኣ ኸኣ ኣቦኡ ክደልዮ ኢሉ ከም ዝወጸን ኣብ ባሕሪ ጃልባ ሰጢማቶ ዓሳ ከም ዝወሓጦ ነገረቶ። ብስንባደ ኸኣ ክልቲኦም ነቦኡ ከድሕኑ ወጹ። ኣቦ፣ ኣቦ እንዳበለ ኸኣ ኣብቲ ባሕሪ ህምብስ ነበረ። ጌፒቶ ኣብ ውሽጢ ባሕሪ ዓሳ ረብሒጥዎ ስለ ዝነበረ፣ ኣብቲ ውሽጢ ዓሳ ኮይኑ "ፒኖኪዮ፣ ፒኖኪዮ" ብምባል ኣድሃየ። ፒኖኪዮ ኣቦኡ ኣብ ውሽጢ ዓሳ ከም ዘሎ ፈሊጡ ኸኣ ናብቲ ውሽጢ ዓሳ ኣተወ። ክልቲኦም ተራኸቡ። ከመይ ክወጹ ከም ዘለዉ ኸኣ ሓሰቡ እሞ ኣብቲ ውሽጢ ዓሳ ኮይኖም ሓዊ እናኸሱ፣ እቲ ሓዊ ምስ ተናኸሰ ኸኣ እቲ ዓሳ ተፊኡ ኣውጽኦም። ብሓንሳብ ተሓጒሶም ከኣኒ ኣዝዮም ባህ እንዳበሎም ንገዛ ተመለሱ። ይቕሬታ ኣቦይ፣ ኣነ ንስኻ ድበልካኒ ነገራት ኣይሰማዕኹኻን። ድሃብካኒ ገንዘብ ኣብ ሰረቕቲ ከም ዝውሰድ ገይረ እየ። ናብ ቤት ትምህርቲ ድበልካኒ ከኣኒ ናብ ካልእ ቦታ ብምኻድ ኣጉሂካ እሞ ይቕሬታ ግበረለይ ከኣ በሎ። ክልቲኦም ከኣ ብይቕሬታ ልቢ ተቐራረቡ እሞ ኣቦኡ ከኣ ብጣዕሚ ደስ በሎ። ኣብ ገዛ ኮፍ ምስ በሉ ከኣኒ እታ መልኣኽ መጺኣ፣ ፒኖኪዮ፣ ሕጂ ንስኻ ንፉዕ ቆልዓ፣ እሙን ቆልዓ ምዃንካ ኣመስኪርካ ኢኻ እሞኒ፣ ሕጂ ህያብካ ክህበካ እየ ብምባል ከኣ እታ በትሪ ኣዋዛወዘታ እሞ ፒኖኪዮ ኸኣ ናብ ሓቀኛ ወዲ ሰብ ተለወጠ። ጌፒቶ ኸኣ ወደይ ኢሉ ሕቑፍ ኣበሎ እሞ ሕልመይ ጋህዲ ኮይኑለይ ኢሉ ሓጎሰ። ፒኖኪዮ ኸኣ ካብ ሕጂ ኩሉ ግዜ ክሰምዓካን ክእዘዘካን እየ ኣቦ ብምባል ኦም ብሓንሳብ ሕጉስ ናብራ ጀመሩ። ቅድሚ ብዙሕ ዓመታት ኣብ ሓንቲ ንእሽተይ ከተማ ጌፒቶ ዝበሃል ሰራሕ ዕንጸይቲ ነበረ። ንሱ ብዕንጸይቲ ዝተሰርሑ መጻወቲ ይሸይጥ ነበረ። ኩሎም ቆልዑ ኸኣ እቲ ንሱ ዝሰርሖ ስርሓት ብጣዕሚ ይፈትውዎ ነበሩ። ጌፒቶ ውላድ ኣይነበሮን። ውላድ ክህልዎ ኸኣ ኩሉ ግዜ ይምነ ነበረ። ሓደ መዓልቲ በተን ወሓላሉ ኣእዳዉ ገይሩ ሓደ ዘደንቕ ባምቡላ ሰርሐ እሞ፣ ኦ፣ ንዓኻ ንወላ ሓደ ሰብ ኣይህቦን እየ፣ ከም ውሉደይ ደዕብየካ ባምቡላ ኢኻ ብምባል ፒኖኪዮ ሰመዮ። ምስ መሰየ ኸኣ ቁሩብ ቀም ኣበለ እሞ፣ ብሕልሙ ኸኣ ሓንቲ መልእኽተኛ መጽኣት፣ ገፒቶ፣ ብፈጠራ ስራሕኻ ንብዙሓት ማሪኽካ ኢኻ እሞ፣ ሕጂ ነቲ ጽቡቕ ስራሕኻ ሽልማት ክህበካ እየ ብምባል፣ እታ መልእኽተኛ ነታ ታምራታዊት በትሪ ኣብ ርእሲ እቲ ባምቡላ ኣንበረታ። እቲ ባምቡላ ከኣኒ ህይወት ዘሪኡ ሓፍ በለ። "የቐንየለይ" ኢሉ ኸኣ ኣመስገና። "ሕጂ ድንቀሳቐስን ዝስዕስዕን ፍጡር እየ" ኸኣ በላ። "እወ፣ ሕጂ ንስኻ ህይወት ኣሎካ። ንፉዕ ቆልዓ ክትከውን ኣለካ። ኣቦኻ ተኣዘዝ። ኩሉ ግዜ ንሱ ዝበለካ ኸኣ ክትሰምዕ ኣለካ። ንፉዕ ቆልዓ ከም ዝኾንካ ተመስኪርካ፣ ፍሉይ ህያብ ክህበካ እየ" በለቶ። ፒኖኪዮ ኸኣ፣ "ብሓቂ? ሕራይ፣ ነቦይ ኩሉ ግዜ ክሰምዖ እየ" በላ። ገፒቶ ምስ ነቕሐ፣ ፒኖኪዮ ኣብ ጎኑ ኮፍ ኢሉ ረኸቦ እሞ፣ ዓይኑ ቃሕ ሰም ብምባል ብኣግርሞት ኣመቶ። "ባምቡላ?" ኸኣ በሎ። ፒኖኪዮ፣ "እወ ኣቦ፣ ህይወት ኣለኒ" በሎ። ገፒቶ ኸኣ ብምግራም ሕቑፍ ኣቢሉ ንፒኖኪዮ ሰዓሞ። "ኣነ ክኣምን ኣይከኣልኩን፣ ከመይ ገይሩ ክኸውን?" ብምባል ከኣ ኣዝዩ ተደነቐ። ገፒቶን ፒኖኪዮን ከኣ ብሓንሳብ ምንባር ጀመሩ። ፒኖኪዮ ትምህርቲ ዝጅምረሉ ግዜ በጽሐ። "ባባ፣ ሕጂ ትምህርቲ ክኸይድ እየ፣ ጥራዝን ርሳስን ግዝኣለይ።" "እወ፣ ብርግጽ ክገዝኣልካ እየ" በሎ። ፒኖኪዮ ኸኣ በቲ ኣቦኡ ዝሃቦ ገንዘብ ጥራውዝ ንኽገዝእ ንግዳም ወጸ። ኣብ መንገዲ ሓደ ተንኮለኛ ተኹላን ድሙን ረኣይዎ። ገንዘብ ከም ዘለዎ ሪኦም ከኣ፣ "እዚ ደኣ እቲ ወዲ ሰራሕ ዕንጨይቲ ናበይ ይኸይድ ኣሎ? ገንዘቡ ከነታልሎ ኢና" ኢሎም ቅርብ ኢሎም ሓተትዎ። "ንትምህርቲ ዝኸውን ጥራዝ ትገዝእ?" "ኦሆ፣ ንምንታይ እዚ ገንዘብ ፓስተ ገዚእና ብሓንሳብ ዘይንበልዖ?" "ኖ፣ ኖ፣ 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 ጥራዝ እየ ክገዝእ" በሎም። "እዚ ቆልዓ ኣይፈልጥን እዩ፣ ክንሰርቆ ንኽእል ኢና" ኢሎም ከኣ፣ "ጥራዝ ክትገዝእ ትኽእል ኢኻ፣ ግን እዚ ገንዘብ እንድሕር ኣብ መሬት ተኺልካዮ፣ ገንዘብካ ክበዝሓልካ እዩ" በልዎ። እሱ ኸኣ፣ "ኣሃ፣ ከምኡ ዘይኸውን ገንዘበይ ይበዝሓለይ?" "እወ፣ ገንዘብካ ኣዝዩ ብዙሕ ክኸውን እዩ።" ጂሚ ግን ኣብ መንጎ መጺኣ፣ "ኖ፣ ኖ፣ ኖ በሎም" በለቶ። ፒኖኪዮ ግን ኣይሰምዓን። "ንዓናይ ኣበይ ከም ትዘርኦ ኸኣ ክነርእየካ ኢና" ኢሎም ከኣ ወሰድዎ። ንበይኑ ኣብ ጽምዋ ቦታ ምስ በጽሐ ግን እቲ ገንዘብ መንጢሎሞ ሃደሙ። ፒኖኪዮ ንበይኑ ኮይኑ ኣዝዩ ሓዘነ። ሽዑ እታ መልኣኽ መጺኣ፣ "እንታይ ተፈጥረ ፒኖኪዮ?" ንሱ ኸኣ፣ "ንትምህርቲ ድኸውን ጥራዝ ክገዝእ እንዳኸድኩ ክልተ ተንኮለኛታት ገንዘበይ ሰሪቖም" በላ። ሽዑ ንሽዑ ኸኣ ኣፍንጭኡ ነውሐት። "ኣፍንጫይ፣ ኣፍንጫይ" ከኣ በለ። "ፒኖኪዮ፣ ተሃሲኻ ኩሉ ግዜ ኣፍንጫኻ ትነውሕ። ሓቂ ተዛረብ" በላ። ፒኖኪዮ ኸኣ ሓቂ ክዛረብ ጀመረ። ኣፍንጭኡ ኸኣ ናብ ንቡር ተመልሰት። "ሕጂ ሓቂ ተዛሪብካ። ሓሶት ጌጋ እዩ። እስኻ እሙን ክትከውን ኣለካ። ንፉዕ ክትከውን ኣለካ፣ ምሽ ኢለካ ነይረ? ሕጂ ኣቦኻ ኣብ ገዛ ተሻቒሉ ስለ ዘሎ ንገዛ ተመለስ" ኢላቶ ኸኣ ተሰወረት። ፒኖኪዮ ንገዛ እንዳተመለሰ ኣብ መንገዲ ካልእ መሓዛ ረኸበ እሞ፣ "ፒኖኪዮ፣ ፒኖኪዮ" ኢላ ቀረባ ምጽእ ኢላ፣ "ኣብ ሲነማ ኣዝዩ ዓቢ ዝኾነ ምርኢት ኣሎ። ኩሉ ሰብ ኣብኡ ተኣኪቡ ኣሎ። ንስኻ ናብኡ ተኸይድካ ኸኣ ህቡብ ክትከውን ኢኻ" በለቶ። ፒኖኪዮ ኸኣ ኣይተማትአን። ብሓንሳብ ናብቲ ሲነማ ኣትዮም ከኣ ኣብቲ መድረኽ ደየበ እሞ ኩሉ ሰብ ብዓውታ ተቐበሎ። ፒኖኪዮ ኣብ መንጎ ዝገበሮ ጌጋ ተረድኦ እሞ ብጉያ ወጺኡ ኸኣ ንገዝኡ ናብ ኣቦኡ ኸደ። ኣቦኡ ግን ኣብ ገዛ ኣይጸንሖን። ደብዳቤ ገዲፍሉ ኸኣ ክደልዮ ከም ዝወጸ ነገሮ። ጂሚ መጺኣ ኸኣ ኣቦኡ ክደልዮ ኢሉ ከም ዝወጸን ኣብ ባሕሪ ጃልባ ሰጢማቶ ዓሳ ከም ዝወሓጦ ነገረቶ። ብስንባደ ኸኣ ክልቲኦም ነቦኡ ከድሕኑ ወጹ። ኣቦ፣ ኣቦ እንዳበለ ኸኣ ኣብቲ ባሕሪ ህምብስ ነበረ። ጌፔቶ ኣብ ውሽጢ ባሕሪ ዓሳ ውሒጥዎ ስለ ዝነበረ፣ ኣብቲ ውሽጢ ዓሳ ኮይኑ፣ "ፒኖኪዮ፣ ፒኖኪዮ" ብምባል ኣድሃየ። ፒኖኪዮ ኣቦኡ ኣብ ውሽጢ ዓሳ ከም ዘሎ ፈሊጡ ኸኣ ናብቲ ውሽጢ ዓሳ ኣተወ። ክልቲኦም ተራኸቡ። ከመይ ክወጹ ከም ዘለዉ ኸኣ ሓሰቡ እሞ፣ ኣብቲ ውሽጢ ዓሳ ኮይኖም ሓዊ እናኸሱ። እቲ ሓዊ ምስ ተናኸሰ ኸኣ፣ እቲ ዓሳ ተፊኡ ኣውጽኦም። ብሓንሳብ ተሓጒሶም ከኣኒ፣ ኣዝዮም ባህ እንዳበሎም ንገዛ ተመለሱ። "ይቕሬታ ኣቦይ፣ ኣነ ንስኻ ድበልካኒ ነገራት ኣይሰማዕኹኻን፣ ድሃብካኒ ገንዘብ ኣብ ሰረቕቲ ከም ዝውሰድ ገይረ እየ። ናብ ቤት ትምህርቲ ድበልካኒ ከኣኒ ናብ ካልእ ቦታ ብምኻድ ኣጉሂካ እሞ ይቕሬታ ግበረለይ" ከኣ በሎ። ክልቲኦም ከኣ ብይቕሬታ ልቢ ተቐራረቡ እሞ ኣቦኡ ከኣ ብጣዕሚ ደስ በሎ። ኣብ ገዛ ኮፍ ምስ በሉ ኸኣኒ እታ መልኣኽ መጺኣ፣ "ፒኖኪዮ፣ ሕጂ ንስኻ ንፉዕ ቆልዓ፣ እሙን ቆልዓ ምዃንካ ኣመስኪርካ ኢኻ እሞኒ፣ ሕጂ ህያብካ ክህበካ እየ" ብምባል ከኣ እታ በትሪ ኣዋዛወዘታ እሞ ፒኖኪዮ ኸኣ ናብ ሓቀኛ ወዲ ሰብ ተለወጠ። ጌፒቶ ኸኣ "ወደይ" ኢሉ ሕቑፍ ኣበሎ እሞ "ሕልመይ ጋህዲ ኮይኑለይ" ኢሉ ኣዝዩ ተሓጎሰ። ፒኖኪዮ ኸኣ "ካብ ሕጂ ኩሉ ግዜ ክሰምዓካን ክእዘዘካን እየ ኣቦ" ብምባል ክልቲኦም ብሓንሳብ ሕጉስ ናብራ ጀመሩ። ቅድሚ ብዙሕ ዓመታት ኣብ ሓንቲ ንእሽተይ ከተማ ጌፒቶ ዝበሃል ሰራሕ ዕንጨይቲ ነበረ። ንሱ ብዕንጨይቲ ዝተሰርሑ መጻወቲ ይሸይጥ ነበረ። ኩሎም ቆልዑ ኸኣ እቲ ንሱ ዝሰርሖ ስራሓት ብጣዕሚ ይፈትውዎ ነበሩ። ጌፒቶ ውላድ ኣይነበሮን። ውላድ ክህልዎ ኸኣ ኩሉ ግዜ ይምነ ነበረ። ሓደ መዓልቲ በተን ወሓላሉ ኣእዳዉ ገይሩ ሓደ ዘደንቕ ባምቡላ ሰርሐ እሞ፣ "ኦ፣ ንዓኻ ንወላ ሓደ ሰብ ኣይህቦን እየ፣ ከም ውሉደይ ደዕብየካ ባምቡላ ኢኻ" ብምባል ፒኖኪዮ ሰመዮ። ምስ መሰየ ኸኣ ቁሩብ ቀም ኣበለ እሞ፣ ብሕልሙ ኸኣ ሓንቲ መልእኽተኛ መጽኣት። "ጌፒቶ፣ ብፈጠራ ስራሕኻ ንብዙሓት ማሪኽካ ኢኻ እሞ፣ ሕጂ ነቲ ጽቡቕ ስራሕኻ ሽልማት ክህበካ እየ" ብምባል እታ መልእኽተኛ ነታ ታምራታዊት በትሪ ኣብ ርእሲ እቲ ባምቡላ ኣንበረታ። እቲ ባምቡላ ኸኣኒ ህይወት ዘሪኡ ሓፍ በለ። "የቐንየለይ" ኢሉ ኸኣ ኣመስገና። "ሕጂ ድንቀሳቐስን ዝስዕስዕን ፍጡር እየ" ኸኣ በላ። "እወ፣ ሕጂ ንስኻ ህይወት ኣሎካ። ንፉዕ ቆልዓ ክትከውን ኣለካ። ኣቦኻ ተኣዘዝ። ኩሉ ግዜ ንሱ ዝበለካ ኸኣ ክትሰምዕ ኣለካ። ንፉዕ ቆልዓ ከም ዝኾንካ ተመስኪርካ ፍሉይ ህያብ ክህበካ እየ" በለቶ። ፒኖኪዮ ኸኣ "ብሓቂ? ሕራይ፣ ነቦይ ኩሉ ግዜ ክሰምዖ እየ" በላ። ጌፒቶ ምስ ነቕሐ ፒኖኪዮ ኣብ ጎኑ ኮፍ ኢሉ ረኸቦ እሞ ዓይኑ ቃሕ ሰም ብምባል ብኣግርሞት ጠመቶ። "ዋእ፣ ባምቡላይ ህይወት ኣሎካ?" ኸኣ በሎ። ፒኖኪዮ "እወ ኣቦ፣ ህይወት ኣለኒ" በሎ። ጌፒቶ ኸኣ ብምግራም ሕቑፍ ኣቢሉ ንፒኖኪዮ ሰዓሞ። "ኣነ ክኣምን ኣይከኣልኩን፣ ከመይ ገይሩ ክኸውን?" ብምባል ከኣ ኣዝዩ ተደነቐ። ጌፒቶን ፒኖኪዮን ከኣ ብሓንሳብ ምንባር ጀመሩ። ፒኖኪዮ ትምህርቲ ዝጅምረሉ ግዜ በጽሐ። "ባባ፣ ሕጂ ትምህርቲ ክኸይድ እየ፣ ጥራዝን ርሳስን ግዝኣለይ።" "እወ፣ ብርግጽ ክገዝኣልካ እየ" በሎ። ፒኖኪዮ ኸኣ በቲ ኣቦኡ ዝሃቦ ገንዘብ ጥራውዝ ንኽገዝእ ንግዳም ወጸ። ኣብ መንገዲ ሓደ ተንኮለኛ ተኹላን ድሙን ረኣይዎ። ገንዘብ ከም ዘለዎ ሪኦም ከኣ፣ "እዚ ደኣ እቲ ወዲ ሰራሕ ዕንጨይቲ ናበይ ይኸይድ ኣሎ? ገንዘቡ ከነታልሎ ኢና" ኢሎም ቅርብ ኢሎም ሓተትዎ። "ንትምህርቲ ዝኸውን ጥራዝ ትገዝእ?" "ኦሆ፣ ንምንታይ እዚ ገንዘብ ፓስተ ገዚእና ብሓንሳብ ዘይንበልዖ?" "ኖ፣ ኖ፣ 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 ጥራዝ እየ ክገዝእ" በሎም። "እዚ ቆልዓ ኣይፈልጥን እዩ፣ ክንሰርቆ ንኽእል ኢና" ኢሎም ከኣ፣ "ጥራዝ ክትገዝእ ትኽእል ኢኻ፣ ግን እዚ ገንዘብ እንድሕር ኣብ መሬት ተኺልካዮ ገንዘብካ ክበዝሓልካ እዩ" በልዎ። እሱ ኸኣ፣ "ኣሃ፣ ከምኡ ዘይኸውን ገንዘበይ ይበዝሓለይ?" "እወ፣ ገንዘብካ ኣዝዩ ብዙሕ ክኸውን እዩ።" ጂሚ ግን ኣብ መንጎ መጺኣ፣ "ኖ፣ ኖ፣ ኖ በሎም" በለቶ። ፒኖኪዮ ግን ኣይሰምዓን። "ንዓናይ ኣበይ ከም ትዘርኦ ኸኣ ክነርእየካ ኢና" ኢሎም ከኣ ወሰድዎ። ንበይኑ ኣብ ጽምዋ ቦታ ምስ በጽሐ ግን እቲ ገንዘብ መንጢሎሞ ሃደሙ። ፒኖኪዮ ንበይኑ ኮይኑ ኣዝዩ ሓዘነ። ሽዑ እታ መልኣኽ መጺኣ፣ "እንታይ ተፈጥረ ፒኖኪዮ?" ንሱ ኸኣ፣ "ንትምህርቲ ዝኸውን ጥራዝ ክገዝእ እንዳኸድኩ ክልተ ተንኮለኛታት ገንዘበይ ሰሪቖምኒ" በላ። ሽዑ ንሽዑ ኸኣ ኣፍንጭኡ ነውሐት። ኣፍንጫይ፣ ኣፍንጫይ ከኣ በለ። ፒኖኪዮ፣ ተሃሲኻ ኩሉ ግዜ ኣፍንጫኻ ትነውሕ። ሓቂ ተዛረብካ። ፒኖኪዮ ኸኣ ሓቂ ክዛረብ ጀመረ። ኣፍንጭኡ ኸኣ ናብ ንቡር ተመልሰት። ሕጂ ሓቂ ተዛሪብካ። ሓሶት ጌጋ እዩ። እስኻ እሙን ክትከውን ኣለካ። ንፉዕ ክትከውን ኣለካ፣ ምሽ ኢለካ ነይረ። ሕጂ ኣቦኻ ኣብ ገዛ ተሻቒሉ ስለ ዘሎ፣ ንገዛ ተመለስ ኢላቶ ኸኣ ተሰወረት። ፒኖኪዮ ንገዛ እንዳተመለሰ ኣብ መንገዲ ካልእ መሓዛ ረኸበ እሞ፣ ፒኖኪዮ፣ ፒኖኪዮ ኢላ ቀረባ ምጽእ ኢላ፣ ኣብ ሲነማ ኣዝዩ ዓቢ ዝኾነ ምርኢት ኣሎ። ኩሉ ሰብ ኣብኡ ተኣኪቡ ኣሎ። ንስኻ ናብኡ ተኸይድካ ኸኣ ህቡብ ክትከውን ኢኻ በለቶ። ፒኖኪዮ ኸኣ ኣይተማትአን። ብሓንሳብ ናብቲ ሲነማ ኣትዮም ከኣ ኣብቲ መድረኽ ደየበ እሞ፣ ኩሉ ሰብ ብዓውታ ተቐበሎ። ፒኖኪዮ ኣብ መንጎ ዝገበሮ ጌጋ ተረድኦ እሞ፣ ብጉያ ወጺኡ ኸኣ ንገዝኡ ናብ ኣቦኡ ከደ። ኣቦኡ ግን ኣብ ገዛ ኣይጸንሖን። ደብዳቤ ገዲፍሉ ኸኣ ክደልዮ ከም ዝወጸ ነገሮ። ጂሚ መጺኣ ኸኣ ኣቦኡ ክደልዮ ኢሉ ከም ዝወጸን ኣብ ባሕሪ ጃልባ ሰጢማቶ ዓሳ ከም ዝወሓጦ ነገረቶ። ብስንባደ ኸኣ ክልቲኦም ነቦኡ ከድሕኑ ወጹ። ኣቦ፣ ኣቦ እንዳበለ ኸኣ ኣብቲ ባሕሪ ህምብስ ነበረ። ጌፔቶ ኣብ ውሽጢ ባሕሪ ዓሳ ረብሒጥዎ ስለ ዝነበረ፣ ኣብቲ ውሽጢ ዓሳ ኮይኑ፣ "ፒኖኪዮ፣ ፒኖኪዮ" ብምባል ኣድሃየ። ፒኖኪዮ ኣቦኡ ኣብ ውሽጢ ዓሳ ከም ዘሎ ፈሊጡ ኸኣ ናብቲ ውሽጢ ዓሳ ኣተወ። ክልቲኦም ተራኸቡ። ከመይ ክወጹ ከም ዘለዉ ኸኣ ሓሰቡ እሞ፣ ኣብቲ ውሽጢ ዓሳ ኮይኖም ሓዊ እናኸሱ። እቲ ሓዊ ምስ ተናኸሰ ኸኣ፣ እቲ ዓሳ ተፊኡ ኣውጽኦም። ብሓንሳብ ተሓጒሶም ከኣኒ፣ ኣዝዮም ባህ እንዳበሎም ንገዛ ተመለሱ። "ይቕሬታ ኣቦይ፣ ኣነ ንስኻ ድበልካኒ ነገራት ኣይሰማዕኹኻን። ድሃብካኒ ገንዘብ ኣብ ሰረቕቲ ከም ዝውሰድ ገይረ እየ። ናብ ቤት ትምህርቲ ድበልካኒ ከኣኒ ናብ ካልእ ቦታ ብምኻድ ኣጉሂካ እሞ ይቕሬታ ግበረለይ" ከኣ በሎ። ክልቲኦም ከኣ ብይቕሬታ ልቢ ተቐራረቡ እሞ ኣቦኡ ከኣ ብጣዕሚ ደስ በሎ። ኣብ ገዛ ኮፍ ምስ በሉ ከኣኒ እታ መልኣኽ መጺኣ፣ "ፒኖኪዮ፣ ሕጂ ንስኻ ንፉዕ ቆልዓ፣ እሙን ቆልዓ ምዃንካ ኣመስኪርካ ኢኻ እሞኒ፣ ሕጂ ህያብካ ክህበካ እየ" ብምባል ከኣ እታ በትሪ ኣዋዛወዘታ እሞ ፒኖኪዮ ኸኣ ናብ ሓቀኛ ወዲ ሰብ ተለወጠ። ጌፒቶ ኸኣ "ወደይ" ኢሉ ሕቑፍ ኣበሎ እሞ፣ "ሕልመይ ጋህዲ ኮይኑለይ" ኢሉ ኣዝዩ ተሓጎሰ። ፒኖኪዮ ኸኣ "ካብ ሕጂ ኩሉ ግዜ ክሰምዓካን ክእዘዘካን እየ ኣቦ" ብምባል ክልቲኦም ብሓንሳብ ሕጉስ ናብራ ጀመሩ። ቅድሚ ብዙሕ ዓመታት ኣብ ሓንቲ ንእሽተይ ከተማ ጌፒቶ ዝበሃል ሰራሕ ዕንጨይቲ ነበረ። ንሱ ብዕንጨይቲ ዝተሰርሑ መጻወቲ ይሸይጥ ነበረ። ኩሎም ቆልዑ ኸኣ እቲ ንሱ ዝሰርሖ ስርሓት ብጣዕሚ ይፈትውዎ ነበሩ። ጌፒቶ ውላድ ኣይነበሮን። ውላድ ክህልዎ ኸኣ ኩሉ ግዜ ይምነ ነበረ። ሓደ መዓልቲ በተን ወሓላሉ ኣእዳዉ ገይሩ ሓደ ዘደንቕ ባምቡላ ሰርሐ እሞ፣ "ኦ፣ ንዓኻ ንወላ ሓደ ሰብ ኣይህቦን እየ፣ ከም ውሉደይ ደዕብየካ ባምቡላ ኢኻ" ብምባል ፒኖኪዮ ሰመዮ። ምስ መሰየ ኸኣ ቁሩብ ቀም ኣበለ እሞ፣ ብሕልሙ ኸኣ ሓንቲ መልእኽተኛ መጽኣት። ጌፒቶ፣ ብፈጠራ ስራሕኻ ንብዙሓት ማሪኽካ ኢኻ እሞ፣ ሕጂ ነቲ ጽቡቕ ስራሕኻ ሽልማት ክህበካ እየ ብምባል፣ እታ መልእኽተኛ ነታ ታምራታዊት በትሪ ኣብ ርእሲ እቲ ባምቡላ ኣንበረታ። እቲ ባምቡላ ኸኣ ህይወት ዘሪኡ ሓፍ በለ። "የቐንየለይ" ኢሉ ኸኣ ኣመስገና። "ሕጂ ድንቀሳቐስን ድስዕስዕን ፍጡር እየ" ኸኣ በላ። "እወ፣ ሕጂ ንስኻ ህይወት ኣሎካ። ንፉዕ ቆልዓ ክትከውን ኣለካ። ኣቦኻ ተኣዘዝ። ኩሉ ግዜ ንሱ ዝበለካ ኸኣ ክትሰምዕ ኣለካ። ንፉዕ ቆልዓ ከም ዝኾንካ ተመስኪርካ ፍሉይ ህያብ ክህበካ እየ" በለቶ። ፒኖኪዮ ኸኣ "ብሓቂ? ሕራይ፣ ነቦይ ኩሉ ግዜ ክሰምዖ እየ" በላ። ጀፒቶ ምስ ነቕሐ ፒኖኪዮ ኣብ ጎኑ ኮፍ ኢሉ ረኸቦ እሞ ዓይኑ ቃሕ ሰም ብምባል ብኣግርሞት ጠመቶ። "ዋእ፣ ባምቡላይ ህይወት ኣሎካ?" ኸኣ በሎ። ፒኖኪዮ "እወ ኣቦ፣ ህይወት ኣለኒ" በሎ። ጌፒቶ ኸኣ ብምግራም ሕቑፍ ኣቢሉ ንፒኖኪዮ ሰዓሞ። "ኣነ ክኣምን ኣይከኣልኩን፣ ከመይ ገይሩ ክኸውን?" ብምባል ከኣ ኣዝዩ ተደነቐ። ጌፒቶን ፒኖኪዮን ከኣ ብሓንሳብ ምንባር ጀመሩ። ፒኖኪዮ ትምህርቲ ዝጅምረሉ ግዜ በጽሐ። "ባባ፣ ሕጂ ትምህርቲ ክኸይድ እየ፣ ጥራዝን ርሳስን ግዝኣለይ።" "እወ፣ ብርግጽ ክገዝኣልካ እየ" በሎ። ፒኖኪዮ ኸኣ በቲ ኣቦኡ ድሃቦ ገንዘብ ጥራውዝ ንኽገዝእ ንግዳም ወጸ። ኣብ መንገዲ ሓደ ተንኮለኛ ተኹላን ድሙን ረኣይዎ። ገንዘብ ከም ደለዎ ሪኦም ከኣ፣ "እዚ ደኣ እቲ ወዲ ሰራሕ ዕንጨይቲ ናበይ ይኸይድ ኣሎ? ገንዘቡ ከነታልሎ ኢና" ኢሎም ቅርብ ኢሎም ሓተትዎ። "ንትምህርቲ ድኸውን ጥራዝ ትገዝእ?" "ኦሆ፣ ንምንታይ እዚ ገንዘብ ፓስተ ገዚእና ብሓንሳብ ዘይንበልዖ?" "ኖ፣ ኖ፣ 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 ጥራዝ እየ ክገዝእ" በሎም። "እዚ ቆልዓ ኣይፈልጥን እዩ፣ ክንሰርቆ ንኽእል ኢና" ኢሎም ከኣ፣ "ጥራዝ ክትገዝእ ትኽእል ኢኻ፣ ግን እዚ ገንዘብ እንድሕር ኣብ መሬት ተኺልካዮ ገንዘብካ ክበዝሓልካ እዩ" በልዎ። እሱ ኸኣ፣ "ኣሃ፣ ከምኡ ዘይኸውን ገንዘበይ ይበዝሓለይ?" "እወ፣ ገንዘብካ ኣዝዩ ብዙሕ ክኸውን እዩ።" ጂሚ ግን ኣብ መንጎ መጺኣ፣ "ኖ፣ ኖ፣ ኖ በሎም" በለቶ። ፒኖኪዮ ግን ኣይሰምዓን። "ንዓናይ ኣበይ ከም ትዘርኦ ኸኣ ክነርእየካ ኢና" ኢሎም ከኣ ወሰድዎ። ንበይኑ ኣብ ጽምዋ ቦታ ምስ በጽሐ ግን እቲ ገንዘብ መንጢሎሞ ሃደሙ። ፒኖኪዮ ንበይኑ ኮይኑ ኣዝዩ ሓዘነ። ሽዑ እታ መልኣኽ መጺኣ፣ "እንታይ ተፈጥረ ፒኖኪዮ?" ንሱ ኸኣ፣ "ንትምህርቲ ድኸውን ጥራዝ ክገዝእ እንዳኸድኩ ክልተ ተንኮለኛታት ገንዘበይ ሰሪቖምኒ" በላ። ሽዑ ንሽዑ ኸኣ ኣፍንጭኡ ነውሐት። "ኣፍንጫይ፣ ኣፍንጫይ" ከኣ በለ። "ፒኖኪዮ፣ ተሃሲኻ ኩሉ ግዜ ኣፍንጫኻ ትነውሕ። ሓቂ ተዛረብካ።" ፒኖኪዮ ኸኣ ሓቂ ክዛረብ ጀመረ። ኣፍንጭኡ ኸኣ ናብ ንቡር ተመልሰት። "ሕጂ ሓቂ ተዛሪብካ። ሓሶት ጌጋ እዩ። እስኻ እሙን ክትከውን ኣለካ። ንፉዕ ክትከውን ኣለካ፣ ምሽ ኢለካ ነይረ? ሕጂ ኣቦኻ ኣብ ገዛ ተሻቒሉ ስለ ዘሎ ንገዛ ተመለስ" ኢላቶ ኸኣ ተሰወረት። ፒኖኪዮ ንገዛ እንዳተመለሰ ኣብ መንገዲ ካልእ መሓዛ ረኸበ እሞ፣ "ፒኖኪዮ፣ ፒኖኪዮ" ኢላ ቀረባ ምጽእ ኢላ፣ "ኣብ ሲነማ ኣዝዩ ዓቢ ዝኾነ ምርኢት ኣሎ። ኩሉ ሰብ ኣብኡ ተኣኪቡ ኣሎ። ንስኻ ናብኡ ተኸይድካ ኸኣ ህቡብ ክትከውን ኢኻ" በለቶ። ፒኖኪዮ ኸኣ ኣይተማትአን። ብሓንሳብ ናብቲ ሲነማ ኣትዮም ከኣ ኣብቲ መድረኽ ደየበ እሞ ኩሉ ሰብ ብዓውታ ተቐበሎ። ፒኖኪዮ ኣብ መንጎ ዝገበሮ ጌጋ ተረድኦ እሞ ብጉያ ወጺኡ ኸኣ ንገዝኡ ናብ ኣቦኡ ኸደ። ኣቦኡ ግን ኣብ ገዛ ኣይጸንሖን። ደብዳቤ ገዲፍሉ ኸኣ ክደልዮ ከም ዝወጸ ነገሮ። ጂሚ መጺኣ ኸኣ ኣቦኡ ክደልዮ ኢሉ ከም ዝወጸን ኣብ ባሕሪ ጃልባ ሰጢማቶ ዓሳ ከም ዝወሓጦ ነገረቶ። ብስንባደ ኸኣ ክልቲኦም ነቦኡ ከድሕኑ ወጹ። ኣቦ፣ ኣቦ እንዳበለ ኸኣ ኣብቲ ባሕሪ ህምብስ ነበረ። ጌፒቶ ኣብ ውሽጢ ባሕሪ ዓሳ ውሒጥዎ ስለ ዝነበረ፣ ኣብቲ ውሽጢ ዓሳ ኮይኑ "ፒኖኪዮ፣ ፒኖኪዮ" ብምባል ኣድሃየ። ፒኖኪዮ ኣቦኡ ኣብ ውሽጢ ዓሳ ከም ዘሎ ፈሊጡ ኸኣ ናብቲ ውሽጢ ዓሳ ኣተወ። ክልቲኦም ተራኸቡ። ከመይ ክወጹ ከም ዘለዉ ኸኣ ሓሰቡ እሞ ኣብቲ ውሽጢ ዓሳ ኮይኖም ሓዊ እናኸሱ። እቲ ሓዊ ምስ ተናኸሰ ኸኣ እቲ ዓሳ ተፊኡ ኣውጽኦም። ብሓንሳብ ተሓጒሶም ከኣኒ ኣዝዮም ባህ እንዳበሎም ንገዛ ተመለሱ። "ይቕሬታ ኣቦይ፣ ኣነ ንስኻ ድበልካኒ ነገራት ኣይሰማዕኹኻን። ድሃብካኒ ገንዘብ ኣብ ሰረቕቲ ከም ዝውሰድ ገይረ እየ። ናብ ቤት ትምህርቲ ድበልካኒ ከኣኒ ናብ ካልእ ቦታ ብምኻድ ኣጉሂካ እሞ ይቕሬታ ግበረለይ" ከኣ በሎ። ክልቲኦም ከኣ ብይቕሬታ ልቢ ተቐራረቡ እሞ ኣቦኡ ከኣ ብጣዕሚ ደስ በሎ። ኣብ ገዛ ኮፍ ምስ በሉ ኸኣኒ እታ መልኣኽ መጺኣ፣ "ፒኖኪዮ፣ ሕጂ ንስኻ ንፉዕ ቆልዓ፣ እሙን ቆልዓ ምዃንካ ኣመስኪርካ ኢኻ እሞኒ፣ ሕጂ ህያብካ ክህበካ እየ" ብምባል ከኣ እታ በትሪ ኣዋዛወዘታ እሞ ፒኖኪዮ ኸኣ ናብ ወዲ ሰብ ተለወጠ። ጌፒቶ ኸኣ "ወደይ" ኢሉ ሕቑፍ ኣበሎ እሞ፣ "ሕልመይ ጋህዲ ኮይኑለይ" ኢሉ ኣዝዩ ተሓጎሰ። ፒኖኪዮ ኸኣ "ካብ ሕጂ ኩሉ ግዜ ክሰምዓካን ክእዘዘካን እየ ኣቦ" ብምባል ክልቲኦም ብሓንሳብ ሕጉስ ናብራ ጀመሩ። ቅድሚ ብዙሕ ዓመታት ኣብ ሓንቲ ንእሽተይ ከተማ ጌፒቶ ዝበሃል ሰራሕ ዕንጨይቲ ነበረ። ንሱ ብዕንጨይቲ ዝተሰርሑ መጻወቲ ይሸይጥ ነበረ። ኩሎም ቆልዑ ኸኣ እቲ ንሱ ዝሰርሖ ስራሓት ብጣዕሚ ይፈትውዎ ነበሩ። ጌፒቶ ውላድ ኣይነበሮን። ውላድ ክህልዎ ኸኣ ኩሉ ግዜ ይምነ ነበረ። ሓደ መዓልቲ በተን ወሓላሉ ኣእዳዉ ገይሩ ሓደ ዘደንቕ ባምቡላ ሰርሐ እሞ፣ "ንዓኻ ንወላ ሓደ ሰብ ኣይህቦን እየ፣ ከም ውሉደይ ደዕብየካ ባምቡላ ኢኻ" ብምባል ፒኖኪዮ ሰመዮ። ቁሩብ ቀማብን ኸኣ ሓንቲ መልእኽተኛ መጽኣት። "ጌፒቶ፣ ብፈጠራ ስራሕኻ ንብዙሓት ማሪኽካ ኢኻ እሞ፣ ሕጂ ነቲ ጽቡቕ ስራሕኻ ሽልማት ክህበካ እየ" ብምባል እታ መልእኽተኛ ነታ ታምራታዊት በትሪ ኣብ ርእሲ እቲ ባምቡላ ኣንበረታ። እቲ ባምቡላ ኸኣኒ ህይወት ዘሪኡ ሓፍ በለ። "የቐንየለይ" ኢሉ ኸኣ ኣመስገና። "ሕጂ ድንቀሳቐስን ዝስዕስዕን ፍጡር እየ" ኸኣ በላ። "እወ፣ ሕጂ ንስኻ ህይወት ኣሎካ። ንፉዕ ቆልዓ ክትከውን ኣለካ፣ ኣቦኻ ተኣዘዝ፣ ለካ ኸኣ ክትሰምዕ ኣለካ። ንፉዕ ቆልዓ ከም ዝኾንካ ተመስኪርካ፣ ፍሉይ ህያብ ክህበካ እየ" በለቶ። ፒኖኪዮ ኸኣ "ብሓቂ? ሕራይ፣ ነቦይ ኩሉ ግዜ ክሰምዖ እየ" በላ። ጌፒቶ ምስ ነቕሐ ፒኖኪዮ ኣብ ጎኑ ኮፍ ኢሉ ረኸቦ እሞ ዓይኑ ቃሕ ሰም ብምባል ብኣግርሞት ጠመቶ። "ዋእ፣ ባምቡላይ ህይወት ኣሎካ?" ኸኣ በሎ። ፒኖኪዮ "እወ ኣቦ፣ ህይወት ኣለኒ" በሎ። ጌፒቶ ኸኣ ብምግራም ሕቑፍ ኣቢሉ ንፒኖኪዮ ሰዓሞ። "ኣነ ክኣምን ኣይከኣልኩን፣ ከመይ ገይሩ ክኸውን?" ብምባል ከኣ ኣዝዩ ተደነቐ። ጌፒቶን ፒኖኪዮን ከኣ ብሓንሳብ ምንባር ጀመሩ። ፒኖኪዮ ትምህርቲ ዝጅምረሉ ግዜ በጽሐ። "ባባ፣ ሕጂ ትምህርቲ ክኸይድ እየ፣ ጥራዝን ርሳስን ግዝኣለይ።" "እወ፣ ብርግጽ ክገዝኣልካ እየ" በሎ። ፒኖኪዮ ኸኣ በቲ ኣቦኡ ዝሃቦ ገንዘብ ጥራውዝ ንኽገዝእ ንግዳም ወጸ። ኣብ መንገዲ ሓደ ተንኮለኛ ተኹላን ድሙን ረኣይዎ። ገንዘብ ከም ዘለዎ ሪኦም ከኣ፣ "እዚ ደኣ እቲ ወዲ ሰራሕ ዕንጨይቲ ናበይ ይኸይድ ኣሎ? ገንዘቡ ከነታልሎ ኢና" ኢሎም ቅርብ ኢሎም ሓተትዎ። "ንትምህርቲ ዝኸውን ጥራዝ ትገዝእ?" "ኦ፣ ንምንታይ እዚ ገንዘብ ፓስተ ገዚእና ብሓንሳብ ዘይንበልዖ?" "ኖ፣ ኖ፣ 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 ጥራዝ እየ ክገዝእ" በሎም። "እዚ ቆልዓ ኣይፈልጥን እዩ፣ ክንሰርቆ ንኽእል ኢና" ኢሎም ከኣ፣ "ጥራዝ ክትገዝእ ትኽእል ኢኻ፣ ግን እዚ ገንዘብ እንድሕር ኣብ መሬት ተኺልካዮ ገንዘብካ ክበዝሓልካ እዩ" በልዎ። እሱ ኸኣ፣ "ኣሃ፣ ከምኡ ዘይኸውን ገንዘበይ ይበዝሓለይ?" "እወ፣ ገንዘብካ ኣዝዩ ብዙሕ ክኸውን እዩ።" ጂሚ ግን ኣብ መንጎ መጺኣ፣ "ኖ፣ ኖ፣ ኖ በሎም" በለቶ። ፒኖኪዮ ግን ኣይሰምዓን። "ንዓናይ ኣበይ ከም ትዘርኦ ኸኣ ክነርእየካ ኢና" ኢሎም ከኣ ወሰድዎ። ንበይኑ ኣብ ጽምዋ ቦታ ምስ በጽሐ ግን እቲ ገንዘብ መንጢሎሞ ሃደሙ። ፒኖኪዮ ንበይኑ ኮይኑ ኣዝዩ ሓዘነ። ሽዑ እታ መልኣኽ መጺኣ፣ "እንታይ ተፈጥረ ፒኖኪዮ?" ንሱ ኸኣ፣ "ንትምህርቲ ዝኸውን ጥራዝ ክገዝእ እንዳኸድኩ ክልተ ተንኮለኛታት ገንዘበይ ሰሪቖምኒ" በላ። ሽዑ ንሽዑ ኸኣ ኣፍንጭኡ ነውሐት። "ኣፍንጫይ፣ ኣፍንጫይ" ከኣ በለ። "ፒኖኪዮ፣ ተሃሲኻ ኩሉ ግዜ ኣፍንጫኻ ትነውሕ። ሓቂ ተዛረብካል።" ፒኖኪዮ ኸኣ ሓቂ ክዛረብ ጀመረ። ኣፍንጭኡ ኸኣ ናብ ንቡር ተመልሰት። "ሕጂ ሓቂ ተዛሪብካ። ሓሶት ጌጋ እዩ። ንስኻ እሙን ክትከውን ኣለካ፣ ንፉዕ ክትከውን ኣለካ ምሽ ኢለካ ነይረ። ሕጂ ኣቦኻ ኣብ ገዛ ተሻቒሉ ስለ ዘሎ ንገዛ ተመለስ ኢላቶ ኸኣ ተሰወረት። ፒኖኪዮ ንገዛ እንዳተመለሰ ኣብ መንገዲ ካልእ መሓዛ ረኸበ እሞ፣ ፒኖኪዮ፣ ፒኖኪዮ ኢላ ቀረባ ምጽእ ኢላ፣ ኣብ ሲነማ ኣዝዩ ዓቢ ዝኾነ ምርኢት ኣሎ። ኩሉ ሰብ ኣብኡ ተኣኪቡ ኣሎ። ንስኻ ናብኡ ተኸይድካ ኸኣ ህቡብ ክትከውን ኢኻ በለቶ። ፒኖኪዮ ኸኣ ኣይተማትአን። ብሓንሳብ ናብቲ ሲነማ ኣትዮም ከኣ ኣብቲ መድረኽ ደየበ እሞ ኩሉ ሰብ ብዓውታ ተቐበሎ። ፒኖኪዮ ኣብ መንጎ ዝገበሮ ጌጋ ተረድኦ እሞ ብጉያ ወጺኡ ኸኣ ንገዝኡ ናብ ኣቦኡ ኸደ። ኣቦኡ ግን ኣብ ገዛ ኣይጸንሖን። ደብዳቤ ገዲፍሉ ኸኣ ክደልዮ ከም ዝወጸ ነገሮ። ጂሚ መጺኣ ኸኣ ኣቦኡ ክደልዮ ኢሉ ከም ዝወጸን ኣብ ባሕሪ ጃልባ ሰጢማቶ ዓሳ ከም ዝወሓጦ ነገረቶ። ብስንባደ ኸኣ ክልቲኦም ነቦኡ ከድሕኑ ወጹ። ኣቦ፣ ኣቦ እንዳበለ ኸኣ ኣብቲ ባሕሪ ህምብስ ነበረ። ጌፔቶ ኣብ ውሽጢ ባሕሪ ዓሳ ረብሒጥዎ ስለ ዝነበረ፣ ኣብቲ ውሽጢ ዓሳ ኮይኑ፣ "ፒኖኪዮ፣ ፒኖኪዮ" ብምባል ኣድሃየ። ፒኖኪዮ ኣቦኡ ኣብ ውሽጢ ዓሳ ከም ዘሎ ፈሊጡ ኸኣ ናብቲ ውሽጢ ዓሳ ኣተወ። ክልቲኦም ተራኸቡ። ከመይ ክወጹ ከም ዘለዉ ኸኣ ሓሰቡ እሞ፣ ኣብቲ ውሽጢ ዓሳ ኮይኖም ሓዊ እናኸሱ። እቲ ሓዊ ምስ ተናኸሰ ኸኣ፣ እቲ ዓሳ ተፊኡ ኣውጽኦም። ብሓንሳብ ተሓጒሶም ከኣኒ፣ ኣዝዮም ባህ እንዳበሎም ንገዛ ተመለሱ። "ይቕሬታ ኣቦይ፣ ኣነ ንስኻ ድበልካኒ ነገራት ኣይሰማዕኹኻን። ዝሃብካኒ ገንዘብ ኣብ ሰረቕቲ ከም ዝውሰድ ገይረ እየ። ናብ ቤት ትምህርቲ ድበልካኒ ከኣኒ ናብ ካልእ ቦታ ብምኻድ ኣጉሂካ እሞ ይቕሬታ ግበረለይ" ከኣ በሎ። ክልቲኦም ከኣ ብይቕሬታ ልቢ ተቐራረቡ እሞ ኣቦኡ ከኣ ብጣዕሚ ደስ በሎ። ኣብ ገዛ ኮፍ ምስ በሉ ከኣኒ እታ መልኣኽ መጺኣ፣ "ፒኖኪዮ፣ ሕጂ ንስኻ ንፉዕ ቆልዓ፣ እሙን ቆልዓ ምዃንካ ኣመስኪርካ ኢኻ እሞኒ፣ ሕጂ ህያብካ ክህበካ እየ" ብምባል ከኣ እታ በትሪ ኣዋዛወዘታ እሞ ፒኖኪዮ ኸኣ ናብ ሓቀኛ ወዲ ሰብ ተለወጠ። ጌፔቶ ኸኣ "ወደይ" ኢሉ ሕቑፍ ኣበሎ እሞ፣ "ሕልመይ ጋህዲ ኮይኑለይ" ኢሉ ኣዝዩ ተሓጎሰ። ፒኖኪዮ ኸኣ "ካብ ሕጂ ኩሉ ግዜ ክሰምዓካን ክእዘዘካን እየ ኣቦ" ብምባል ክልቲኦም ብሓንሳብ ሕጉስ ናብራ ጀመሩ።